ምብዛሕ ፈሲ ብዛዕባ ጥዕናና እንታይ ይብል? ናይ ጥዕና ፀገም ድዩ ወይስ ተፈጥራዊ? ንምብዛሕ ፈሲ ዘስዕቡ ምኽንያታት መፍትሒኦምን ኣብዛ ቪድዮ ክንርኢ ኢና። ሰላም ጥዕና ሃበለይ ዝኸበርኩም ናይ ቻናለይ ተኸታተልቲ ከመይ ኣለኹም? በዚ ናይ ሎሚ ቪድዮ ብዛዕባ ምብዛሕ ፈሲ ሓበሬታ ከካፍለኩም ተረኺበ ኣለኹ። ብሓቂ ብምዝራብ ፈሲ ብዛዕባ ጥዕናና እንታይ ይብል? ዝኽሰተሉ ምኽንያት ኸ እንታይ እዩ? ናይ ፀገም ጥዕና ድዩ ወይስ ተፈጥራዊ እዩ? ነዚ ፀገም ብኸመይ ምቕናስን ምሕካምን ይከኣል ዝብል በዚ ቪድዮ ክንርኢ ንኸውን። ክሳብ መወዳእታ ላይክ፣ ሼር፣ ሰብስክራይብ እናገበርኩም ሓቢርኩም ንፅንሑ። ምብዛሕ ፈሲ ዘመናኽቶ ኣብ ናይ ምግቢ ምሕቃቕ ኣካላትና ዳይጀስቲቭ ሲስተም ውሽጢ ዝለዓል ኣየር ምውህላል እዩ። ስለዚ እዚ ኣየር ኣብ ኣካላትና ብፍላይ ድማ ኣብ ናይ ምሕቃቕ ምግቢ ኣካላትና ውሽጢ ክበዝሕ ከሎ ኣብ ከባቢ ከብድና ምቾት ስእነት የስዕበና። መብዛሕትኡ ግዜ ፈስቲ ዝበዝሖም ሰባት ምስ ኣመጋግባ ዝተተሓሓዘ ፀገም ክኸውን ይኽእል እዩ። ብፍላይ ድማ ዝተወሰኑ ዓይነት ተመሳሳሊ ምግቢ ዝምገቡ ሰባት ናይ ፈሲ ምብዛሕ ከጋጥሞም ይኽእል። እንተኾነ ግን ምብዛሕ ፈሲ ኣብ ኣካላትና ውሽጢ ዝለዓለ ሕማም ምህላው እውን ከመላኽት ይኽእል እዩ። ኣብ ኣካላትና ውሽጢ ብፍላይ ድማ ኣብ ናይ ምግቢ ምሕቃቕ ኣካላትና ከባቢ ኣየር ዝእከበሎም ክልተ ምኽንያታት ኣለዉ። እቲ ቀዳማይ ምግቢ ክንበልዕ ከለና ካብኡ ሓሊፉ ክንዛረብ ከለና ዝተወሰነ ኣየራት ናብ ከብድና ይኣትዉ። ኩሎም ኣየራት ድማ ተመሊሶም ኣይወፁን። ዝተወሰኑ ኣብ ናይ ምግቢ ምሕቃቕ ኣካላትና ከባቢ ናይ ምጽናሕ ዕድል ኣለዎም። ካብዚ ብተወሳኺ ግን ኣብ ኣካላትና ውሽጢ ምግቢ ክንሐቅቕ ከለና ኣብ ኣካላትና ዘመንጩ ባክቴርያታት ኣየር ኣብ ከብድና ከባቢ ብፍላይ ድማ ኣብ ምሕቃቕ ምግቢ ከባቢ የስዕቡ። ናይ ወዲ ሰብ ፈሲ ስለምንታይ ይሸትት ዝብል ሕቶ እውን ክለዓል ይኽእል እዩ። ናይ ወዲ ሰብ ፈሲ ዝሸተሉ እቲ ቀዳማይ ምኽንያት ኣብ ከብድና ውሽጢ ኣየር ክእከብ ከሎ ቀስ በቐስ ሳልፈር ዝበሃል ንጥረ ነገር ይፈጥር። እዚ ንጥረ ነገር ድማ ብተፈጥሮ ናይ ምሽታት ባህሪ ኣለዎ። ሓደ ሰብ ኣብ ውሽጢ መዓልቲ ብማእኸላይ ካብ 8 ክሳብ 14 ግዜ ኣየር ብመልክዕ ፈሲ ካብ ኣካላቱ ይወፅእ። ኣብ መዓልቲ ውሽጢ ካብ 20 ግዜ ንላዕሊ ፈሲ ዝፈስሑ ሰባት ግን ጥዑይ ዘይኮነ ተደጋጋሚ ናይ ፈሲ ምፍሳይ ፀገም ዘለዎም ሰባት ተባሂሎም ክጥቀሱ ይኽእሉ። ብቐፃላይ ድማ ኣብ ኣካላትና ውሽጢ ብዝለዓለ ኩነታት ምብዛሕ ፈሲ ስለምንታይ ይኽሰት ዝብል እንርኢ ይኸውን። ምግቢ ክንበልዕ ወይ ድማ እንትፍጣፍና ክንውሕጥ ከለና ብንእሽተን እውን ይኹን ናብ ኣካላትና እነእትዎ ኣየር ከይዱ በቐጥታ ኣብ ኣካላትና ውሽጢ ክእከብ ይኽእል። እዚ ንፈሲ ምፍጣር ቀዳማይ ምኽንያት እዩ። ብተወሳኺ ድማ ከበድቲ ዝበሃሉ ምግብታት ክንበልዕ ከለና እዞም ምግብታት ንምሕቃቕ ኣካላትና ዘመንጩ ባክቴርያታት እውን ኣየር ኣብ ከብድና ይለቁ። እዞም ክልተ ድማ ንፈሲ ምኽሳት ቀዳሞት ምኽንያታት እዮም። ካብዚ ሓሊፉ ግን ኣብ ኣካላትና ውሽጢ ብዝለዓለ ኩነታት ፈሲ ክኽሰት ዝገብሩ ዓይነታት ምግቢ ክንርኢ ከለና ቀይሕ ሽጉርቲ፣ ብሮኮሊ፣ ካውሎ፣ ከም ስርናይን ስገምን ዝኣመሰሉ ዓይነታት እኽሊ፣ ከም ባሎንጓ ዝኣመሰሉ ጥራምረ፣ ኣብ ባኒ ውሽጢ ዝርከብ ማይሊጥ ወይ ድማ መዋኽዕቲ፣ ከምኡ እውን ካብ ፃባ ውፅኢት ዝኾኑ ዝተፈላለዩ ዓይነታት ምግቢ እውን ኣብ ኣካላትና ውሽጢ ብዝለዓለ ኩነታት ፈሲ ክኽሰቱ ይገብሩ። ሕማም ጨጎራ ኣብ ንኡስ መዓንታ ስሞል ኢንተስታይን ውሽጢ ብዝለዓለ ኩነታት ባክቴርያ ምብዛሕን ገለገለ ናይ ካንሰር ዓይነታት እውን ብዝለዓለ ኩነታት ፈሲ ክበዝሐና ክገብሩ ይኽእሉ። ኣብ ጨጎራናን መዓናጡናን ከባቢ ሕበት ምፍጣር ኣብዚ ሓሊፉ ድማ ኣብቶም ክልተ ኣካላትና ዝፍጠሩ ኢንፌክሽን እውን ብዝለዓለ ኩነታት ፈሲ የብዝሑ። ከብድና ብዝለዓለ ኩነታት ብድርቀት ዝሳቀቅ እንተኾይኑ እውን ፈሲ ክበዝሕ ይኽእል። ዝተፈላለዩ ዓይነታት መድሓኒታት ንወስድ እንተኮይና ገለገለ መድሓኒታት ፈሲ ኣብ ኣካላትና ናይ ምብዛሕ ዕድል ኣለዎ። ጥንሲ፣ ቅድሚ ወርሓዊ ፅግያ ዘሎ ሕማም፣ ከምኡ እውን ሄሪንያ ተባሂሉ ዝፅዋዕ ሕማም ኣብ ኣካላትና ውሽጢ ፈሲ ናይ ምብዛሕ ዕድሎም ዝለዓለ እዩ። ኣብ ፈሲ ብተወሳኺ ግን ኣብ ቀልቀልና ደም እንተሪእና ብህፁፅ ናብ ሕክምና ቦታ ምኻድ የድልየና። ፈሲ ኣብ ኣካላትና ውሽጢ ስለምንታይ ይኽሰት? ፈሲ ዘብዝሑ ዓይነታት ምግቢ ኸ ኣየኖት እዮም? ከመይ ዓይነት ሕማም ምስ ዝህልውና እዩ ኣብ ኣካላትና ፈሲ ዝበዝሕ ዝብል ንርአ። ሕጂ ድማ ብቐፃልነት ኣብ ኣካላትና ውሽጢ ፈሲ ዘሸግረና እንተኾኑ ብኸመይ ዓይነት መገዲ ናብዚ ፀገም ክንገላገል ንኽእል ዝብል ክንርኢ ኢና። ፈሲ ዘሸገረና እንተኾይኑ እቲ ናይ መጀመርታ ስጉምቲ ፈሲ ከብዝሑ ዝኽእሉ ዓይነታት ምግቢ እንዳቐነስኻና እዩ።
ኣብ ምግብና ልዑል ዝኾነ ካርቦሃይድሬትን ፕሮቲንን ዘለዎም ምግቢ ብዝተወሰነ ደረጃ እውን እንተኾነ እንቕንስ እንተኾይና ፈሲር ከየሸግረና ይኽእል። ካብዚ ጎኒ ንጎኒ ግን ብቐሊሉ ክሓቁ ዝኽእሉ ዝተፈላለዩ ፍረታትን ኣሕምልትን ምምጋብ ናይ ፈሲ ፀገም ክንገላገል ንኽእል ኢና። ካብዚ ጎኒ ንጎኒ ግን ብቐሊሉ ክሓቁ ዝኽእሉ ዝተፈላለዩ ፍራፍረታትን ኣሕምልትን ምምጋብ ካብ ናይ ፈሲ ፀገም ክንገላገል ንኽእል ኢና። ብሓደ ግዜ ልዑል መጠን ምግቢ ምምጋብ ዶም ምባል እውን ኣብ ኣካላትና ውሽጢ ፈሲ ከይኽሰት ይገብር። ንኣብነት ኣብ መዓልቲ 3 ግዜ እንተኾይንና ንምገብ 3 ግዜ ካብ ምምጋብ ንላዕሊ ብንእሽተን 4 ወይ 5 ግዜ ኣብ መዓልቲ ውሽጢ ምምጋብ ናይ ፈሲ መጠን እንዳቐነሶ ይመጽእ። ብዛሕለ ንበልዕ እንተኾይንና ቀስ ኢልካ ምምጋብ ኣብዛ ሓሊፉ ከም ናዕናዕ ሻሂ ዝኣመሰሉ መስተታት ምጥቃም እውን ፈሲ ናይ ምቕናስ ዕድል ኣለዎ። ማስቲካ ምሕያኽ ዝተፈላለዩ ጋዝ ዘለዎም መስተታት ዘይምስታይ ከምኡ እውን ሽጋራ ምትካኽ ዶም ምባል ፈሲ ንምቕናስ ቀዳሞት መንገድታት ክኾኑ ይኽእሉ እዮም። ስፖርታዊ ምንቅስቓስ ምግባር እውን ካልእ ጠቓሚ ጉዳይ እዩ። ስፖርታዊ ምንቅስቓስ ክንገብር ከለና ኣብ ኣካላትና ብዝተፈላለዩ ድማ ኣብ ኣካላትና ምሕቃቕ ምግቢ ኣካላትና ዘሎ ኣየር ብቐሊሉ እንዳወፀ ይኸይድ። እዚ ድማ ካብ ፈሲ ብቐሊሉ ክንገላገል ይገብረና። ብናይ ከብዲ ድርቀት ምኽንያት ኣካላትና ልዑል ፈሲ ዘመንጭው እንተኾይኑ ብተደጋጋሚ ማይ ምስታይ ካብዚ ፀገም ክንገላገል ይገብረና። ብሓፈሻ ድማ ኣመጋግባናን ናይ ናብራ ኣነባብራናን ነስተኻኽሎ እንተኾይና ፈሲ እውን ብኡ መጠን ክነጥፍኦ ንኽእል። ካብዚ ጎኒ ንጎኒ ግን ናይ ኣመጋግባ ህይወትና ቀይርና ናይ ናብራ ኣነባብራና እውን ተቐይሩ ናይ ፈሲ ምብዛሕ ግን ዘይተስተኻኸለ እንተኾይኑ ምናልባት ካልእ ናይ ጥዕና ፀገም ክኸውን ስለ ዝኽእል ብቐጥታ ናብ ሕክምና ቦታ ምኻድ የድሊ። እዚ ንሎሚ ዝተዳለወ ቪድዮና ንዓኹም ጠቓሚ ሓበሬታ ከም ዝሃብኩኹም ተስፋ ንገብር። ነዚ ሓበሬታ ኣብ መነባብሮኹም ብምትግባር ጥዕናኹም ክትሕልው ንመክር። ቪድዮና ፈቲኹምዎ እንተኾይንኩም ላይክ፣ ሼር ከምኡ እውን ሰብስክራይብ ምግባር ኣይትረሱ። ኣብ ዝቕፅል ብኻልእ ኣርእስቲ ክሳዕ ንራኸብ። ሰላም ኩኑ።